ሰላም፣ ኣነ ፌሩዝ ቀይሲ እየ ዝበሃል፣ ኣብ ለንደን ከኣ እቕመጥ። ቅዋምና ሰረት ፍትሕን ህላዌናን እዩ፣ ከነተግብሮ ድማ ኢና። ዓንቀጽ 19። ሓርነት ሕልና፣ እምነት፣ ምግላጽ ርእይቶ፣ ምንቅስቓስ፣ ምእካብን ምውዳብን። ቁጽሪ 1። ኩሉ ሰብ ናይ ሓሳብ፣ ናይ ሕልናን እምነትን ሓርነት ኣለዎ። ቁጽሪ 2። ኩሉ ሰብ ናይ ምዝራብን ሓሳብ ምግላጽን፣ ናይ ፕረስን ካልኦት ማዕከናትን ሓርነት ኣለዎ። ቁጽሪ 3። ኩሉ ዜጋ ሓበሬታ ናይ ምርካብ መሰል ኣለዎ። ቁጽሪ 4። ኩሉ ሰብ ዝኾነ ሃይማኖት ናይ ምክታልን ምዝውታርን መሰል ኣለዎ። ቁጽሪ 5። ኩሉ ሰብ ብሰላማዊ መገዲ ናይ ምእካብን ሰላማዊ ሰልፊ ናይ ምግባርን መሰል ኣለዎ። ቁጽሪ 6። ኩሉ ዜጋ ንፖለቲካዊ፣ ማሕበራዊ፣ ቁጠባውን ባህላውን ዕላማታት ውድባት ከቕውም መሰል ኣለዎ። ቁጽሪ 7። ኩሉ ዜጋ ዝኾነ ሕጋዊ ሞያን ጥበብን ከካይድን ከዘውትርን መሰል ኣለዎ። ቁጽሪ 8። ኩሉ ዜጋ ኣብ መላእ ኤርትራ ብሓርነት ናይ ምንቅስቓስን ኣብ ዝኾነ ክፍሊ ኤርትራ ናይ ምንባርን መሰል ኣለዎ። ቁጽሪ 9። ኩሉ ዜጋ ካብ ኤርትራ ናይ ምውጻእን ናብ ኤርትራ ናይ ምምላስን ፓስፖርት ወይ ካልእ ሰነዳት መገሻ ናይ ምርካብን መሰል ኣለዎ። ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ እቲ ዘሎ ስርዓት ተኣልዩ፣ ህዝባውን ቅዋማውን መንግስቲ ክንተክል ይግባኣና።